سلامنا أخذكم يهون كدوسان كم فقاد እግዚአብሔር كابلومي جميرنا نأثرت سلست تخطاتالي حاموس لومي حوسنا مالتيو نمصحف إفسون حبيرنا كنصنعينا እግዚአብሔር ድማ ናይ በረከት ጊዜ ከም ዝህበና እምነተይ እግዚአብሔር ዝተመስገነ ይሁን ሎ ማልቲ መጀመሪያና ከምዃኑ መጠን ከመእተዊ ገለ ድሕረ ባይታ ገለ ታሪክ ናይ ኤፌሶን መጽሐፍ ከመን ድማ ምዕራፍ 1 ቁጽር 1 ቁጽር 2 ህጽር አቢልና ከነመሃሪና መጀመሪያ ነቲ ክፍሊ ኤፌሶን ምዕራፍ 1 ቁጽር 1 ቁጽር 2 በመንባብ በአር ክንጅምር በስም ጌታ ኢየሱስ ከንብቦይ ጳውሎስ በፈቃድ አምላክ ሐዋርያ ክርስቶስ ኢየሱስ ነቶም አብ ኤፌሶን ዘለው ቅዱሳን በክርስቶስ ኢየሱስ እሙናትን ካብ እግዚአብሔር አቦና ካብ ጌታና ኢየሱስ ክርስቶስን ጸጋን ሰላምን መሳኻትኩም ይሁን ይብል ሐጢር ጸሎት ንጸልይ ጌታና መስግነካለና ስለዚህ ጊዜ ስለ ሁሉ እግዚአብሔር አቦ ምህረት ካን ጸጋኻን ክብርና አኻ ይሁን እጅ ድማ ንጸልይ ያለና እግዚአብሔር አቦ ንሁላትና የእንትና ክትከፍት በብርሃንካ ብርሃን ክንሪ ይመታን بسم ኢየሱስ ክርስቶስ ክትረዳና ይጸልይ አለሁ ጌታ ነዚህ ቃል ዝሰሙ ኩላቶም እግዚአብሔር ናይ ዝቃል እዚ ህይወት መንፈስ ክረኽቦ መታን ጸልይ ናይ ዝዛረብ ባሪያኻው ንስኻ በምህረት ካብ ጸጋኻ ደግፈኒ ጊዜና ባረኽ በስም ጌታ ኢየሱስ አሜን እግዚአብሔር ይመስገን አብ ዓለም ዘሎ 7 ቢሊዮን ዝበጽሕ ሰብ ኩሉ ሰብ ዩኒክ ከም ዝኾነ ነናቱ ፊንገርፕሪንት ከም ዘለዎ ነናቱ ድማ ዝተፈላልያ አይነት አበርክቶ ከም ዘለዎ አብ መጽሐፍ ቅዱስና ዘለው 66 መጽሐፍቱን ነናቶም ዝኾነ ዩኒክ ዝኾነ አበርክቶ አለው መጽሐፍ ኤፌሶንን ናታ ዝኾነ ፍሉይ ዝኾነ አበርክቶ ዘለዋ መጽሐፍ መጽሐፍ ኤፌሶን ካብቶም መጽሐፍ ቅዱስና ካብ ዘለው መጽሐፍት ህጽር ዝበለት 6 ምዕራፋት ጥራይ ዘለዋ መጽሐፍ መጽሐፍ ኤፌሶን በክልተ መቂልና ክንሪያ ንኽእል ቀዳማይ ክፍሊ ኤፌሶን ምዕራፍ 1 ምዕራፍ 2 ምዕራፍ 3 ብዛዕባ በክርስቶስ ኢየሱስ ዝረኸብናዮ መንፈሳዊ በረኸት አምላኽ በክርስቶስ ኢየሱስ እንታይ ከም ዝገበረልና ንአናውን እንታይ ከም ዝገበረና ዝዝርዝር እዚ አምቅ ደኾነ ሐሳብ ሐቂ ዝገልጽ ምዕራፋቱ ተንደጽላ ድማ ካብ ምዕራፍ 4 5 6 ዘሎ ክፍል ድማ ነዚ አምላኽ በክርስቶስ ኢየሱስ ዝገበረልና ሐቂ ከምርዳ ክንመላለሶ ዝግባ አይነት አመላለሳ ወይ ድማ ከመይ ክንመላለስ ከመይ ክንነብር ከም ዝግባና አብዛ ምድር ዚኣ ዝነግረና ዝምእደና ክፍሊው ምዕራፍ 4 ምዕራፍ 5 ምዕራፍ 6 እታ ካብ ቀዳማይ ክፋል ናብ ተኻላኣይ ክፋል መቀይሮ ጥቅስ ዝኾነት ምዕራፍ 4 ቁጽር 1 ከም ዝትብል ደጊም አነ እሱር በጎይታ ነቲ እተጸዋዕሁምሉ ጽዋዓ ብቁዓት ኮይንኩም ክትመላለሱ እምእደኩም አለሁ ይብል ስለዚህ በኻለ መንገዲ ምዕራፍ 1 ምዕራፍ 2 ምዕራፍ 3 ምስ አምላኽ ዘለና ህብረት ከመይ ምስ አምላኽ ከም ተአረቀና በክርስቶስ ኢየሱስ ዝረኸብናዮ በረከታት ኩሉ ትዝርዝረልናሞ ምስ አምላኽ ዘለና ነገር ያትገልጽ ካብ ምዕራፍ 4 ክሳብ 6 ዘሎ ድማ ነዚ በምርዳ አብዛ ምድር ዚኣ ከመይ ከም ንመላለስ ናብ ጎኒ ምስ ቤተሰብ ከመይ አብ ማህበር አምላኽ ከመይ ምስ ውሉድና ከመይ ክንመላለስ አብ ኩሉ አብ ስራሕናውን ከመይ ክንመላለስ ከም ዝግባአና ካብ ምዕራፍ 4 ክሳብ 6 ይነግረና ማለት እግዚአብሔር ይመስገን አጽሐፋ ናይዛ ኤፌሶን መጽሐፍ ነዚ ዝበልናዮ መልእኽቲ ብዘገር መንገዲው ጳውሎስ ዘመሐላለፍ ጳውሎስ አብ ኩሉ ዳርጋ ክበሃል ይኽእል አብ ኩሉ መልእኽታቱ ብጸሎት እናሰነየ ዝጽፎ ኤፌሶን ድማ ብዝሕ ዝበለ ናይ ጳውሎስ ጸሎታት ንረክብና ንምንታዩ ጳውሎስ ንመልእኽታቱ ብጸሎት እናሰነየ ዝጽፎ እንደሪልና ናይ ከም ዝመስለኒ ብፍላይ ድማ አብ መጽሐፍ ኤፌሶን አብዚ ዘሎ ትሕስቶ አብዚ ለምርዳእና ለአእምሮ ዝኾነ አበይቲ ምግላጻት አበይቲ ሐሳባት አበይቲ ምኽርናይ አምላኽ ብጣዕሚ ዲፕ ዝኾኑ ነገራት ይገልጽ ስለዝኾነ እዚ ስቂሉ በእምሮና ክረዳእና ስለዘይክእል መንፈስ እግዚአብሔር ክድግፈና መንፈስ እግዚአብሔር ክረዳእና መታን እናጸለየ በጸሎት እናሰነየዩ
ጳውሎስ ንመልእኽቱ ዝጽፎ ብፍላይ ነቲ ዝበልናዮ ቀዳማይ ክፍሊ ካብ ምዕራፍ 1 ክሳብ ምዕራፍ 3 ዘሎ ምዕራፍ 1 ምስጋና ብድህሪውን ጸሎት እዩ ምዕራፍ 3 ውን ንውህ ዝበለ ናይ ጸሎት ክፍሊ ኣለዎ ስለዚህ ነቲ መልእኽቱ ሳንዱች ገይሩ ብጸሎት ገይሩ ደቅርቦ እግዚአብሔር አምላክ ዝተመስገነ ይኹን መጽሐፍ ኤፌሶን ካልእ ትናይ ጸሐፋ ነገሩ ክንሪኦ ከሎና ከምቶም ካልኦት ኮሬክቲቭ ሌተርስ ድባሃሉ ለው ከም በዓል ገላትያ ቆሮንቶስ አይነት ድኾነ ሽግር ምስተፈጥረ ነቲ ሽግር ንምፍታሕ ንምቅናዕ ንምእራም ለተጻሕፉ መጽሐፍቲ እዮም ገላትያ ንኣብነት ተወሲድና ጽድቂ በእምነት በጸጋ እዩ ዝርከብ ዝብል ትምህርቲ ጳውሎስ ምሂርዎም ጸኒሁ ዳህራይ ግን ናይ አይሁድ መማህራን መጽዮም ኖኖ ጽድቂ በእምነት በጸጋ ጥራይ ዝርከብ አይኮነን ግብሩን ክውሰኹ ኣለዎ ክሕወሶ ኣለዎ ስለዝበልዎም ዳህራይ ነዚ ነገር እዚ ንምቅናዕ ናብ ተቀዳማይ ነገር ክመልሶም መታንዩ መልእኽቲ ገላትያ ዝተጻሕፈ መጽሐፍ ኤፌሶን ግና ዝኾነ ሽግር ንምፍታሕ ዝተጻሕፈ መጽሐፍ አይኮነን መጽሐፍ ኤፌሶን ሲምፕሊ ንኣመንቲ ንምህናጽ እዩ ተጻሒፉ እዚ መልእኽቲ ተጻሕፈሎም ናይ ኤፌሶን ኣመንቲ ውን ብክርስትና ዝበሰሉ ማቹር ዝኾኑ ኣመንቲ እዮም ጳውሎስ 3 ዓመት ዝኣክል ኣብዛ ከተማ እዚኣ ተቐሚጡ ብዙሕ ዝመሃሮም ዘሰልጠኖም ከምኡውን ድማ መንፈሳዊ ወዱ ዝኾነ ጢሞቴዎስ ኣብዚ ግዜ እዚ እናገልገሎም እናመሃሮም ዝርከቡ ኣመንቲ እዮም ብደንብ ገይሮም ንክርስትና እተማህሩ ስለ ዝኾኑ ኣብ ጽሑፉ ከበድቲ ዝኾኑ ከቢድ ዝኾነ ስነ መለኮታዊ ትርጉም ዘለዎም ቃላት ብዘይገለ መብርሂ ኣብዚ መጽሐፍ እዚ ጽሒፉ ንረክብ ኢና ከም ንኣብነት ኣብ ምዕራፍ 1 3 ቃላት ክንወስድ ኣብ ቁጥሪ 4 ህርየት ድብል ቃል ንረክብ ኣብ ቁጥሪ 7 ድማ ህድገት ኃጢአት ወይ ድማ ብደሙ ምድሃን ዝብል ንረክብ ኣብ ቁጥሪ 13 ድማ ተሓተምኩም በመንፈስ ተሓተምኩም ዝብሉ ቃላት ንረክብ እዚ ንኣብነት ተሓተምኩም በመንፈስ ተሓተምኩም እትብል ቃል ብዛዕባ መንፈስ ቅዱስ እንድሕር ደይፈሊጥና ብዛዕባ መንፈስ ቅዱስ ዝገብሮ ነገራት ኣብ ህይወትና እንድሕር ደይተረዲእና ስቂልካስ ተሓተምኩም ብቐሊሉ ዝርድኣና ነገር ኣይኮነን ስለዚ መጽሐፍ ኤፌሶን ዝተጻሕፈሎም ናይ ኤፌሶን ኣመንቲ ማቹር ዝኾኑ ጽቡቅ ገይሮም ንክርስትና ዝፈልጡ ስለ ዝኾኑ ከከበድቲ ዝኾኑ ሓረጋትን ቃላትን ብዘይ ዝኾነ መብርሂ ጳውሎስ እናጠቐሰዩ ኣብዚ መጽሐፍ እዚ ዘጻሕፈ መልእኽቲ ወይ ድማ ቀንዲ ሜሴጅ ናይዛ መጽሐፍ እዚኣ ድማ ክንሪ እዚ ኣቀዲምና ከም ዝበልናዮ ናይዚ መልእኽቲ ናይዛ መጽሐፍ እዚኣ ኣባይ ሓሳብ ብኽልተ መቂልና ርኢናዮ ኣለና ካብ ምዕራፍ 1 ክሳብ 3 ዘሎ ቀዳማይ ክፍሊ ኣምላኽ ብክርስቶስ ኢየሱስ ዝገበረልና ነገር ዝነግር እዩ ኣምላኽ ብክርስቶስ ኢየሱስ ዝገበረናው ነገር ስለ ዘሎ ንኡ ዝገልጽ እዩ ካብ ምዕራፍ 4 ክሳብ 6 ድማ ነዚ ብምርዳእ ከመይ ከም ንመላለስ እዩ ዝነግረና መልእኽታት ጳውሎስ ግሩም ብዝኾነ መንገዲ ጸጋ ኣምላኽ ብዛዕባ ጸጋ ኣምላኽ ይገልጹልና እዩ ኤፌሶን ድማ በጣም በዘገርም መንገዲ ካብ አምላክ ንዝረኸብናዮ ጸጋ እትገልጽ ብንጹር እትምህር መጽሐፍ ያ እግዚአብሔር ይመስገን ንኤፌሶን ምናልባት በዝረገድ እትዳረጋ መጽሐፍ እንተላ መጽሐፍ ሮሜ ነዛ መጽሐፍ እዚያ መጽሐፍ ኤፌሶን በክርስቶስ ዝረኸብናዮ ሀብትን በረከትን በክርስቶስ ዝረኸብናዮ ጸጋ ትገልጽ መጽሐፍ እንዲያ መማህራን መጽሐፍ ቅዱስ በብዙ አይነት መንገድታት ነዛ መጽሐፍ እዚያ ይገልጽዋ ባንክ ናይ አመንቲ ብለዋ ትሬዠር ናይ አመንቲ ርስቲ ናይ አመንቲ ናይ ጳውሎሳዊነት ፒናክል ጠርዚ ብዝብሉን ካል መግለጽታት ነዛ መጽሐፍ እዚያ ይገልጽዋ ኤፌሶን ካብ ምድራዊ ጊዜያዊ ነገራትን አይንተና አልኢልና ናብት ሰማያዊ ነገር ናብት በክርስቶስ ኢየሱስ ዝተገብረልና ነገር ክንጥምት መታን እትገብር መጽሐፍ ያ ንዝረኸብናዮ በረከት ክነድንቅ በቲ ዝረኸብናዮ በረከት መጠን ድማ በቲ ዝተቀበልናዮ ጸጋ መጠን ድማ ክንነብር ክንመላለስ እትደፋፍ ሞቲቬት እትገብር አገዳሲ መጽሐፍ ያ በብዙ ተባሪኽና ከም ዘይተባረኹ ሰባት ኮይና ክንነብር ስለዝከኣል መጽሐፍ ኤፌሶን ነዚ ዝረኸብናዮ በረከት بتقكل تردينا
بتككل مننتنا فليتنا كنملالس متان اتحجز اتدقف مصحافيا باي صحافاي نايزا مصحف زيا ጳውሎስ ቅድሚ ናብ ጎይታና ኢየሱስ ክርስቶስ ምምጽኡ ፈሪሳዊ بحق بتعمقنا سواقي محبر زنبرة دهرايونا أمن دي الناس سووا خير كله أمن قد دماسكوس قويتها بزجر من قد دي زتقل سلو زتراهبو يوتون زلوتو سبيو باولوس نجزء رسول بزهرة جزء أيوة فاريتو بفقاد أملاك حواريا كريستوس باولوس كم نفلتو دنقوان الناس فيه زنبر زنبر سب انت هنا نجزء رسول غفالت كلوجن أمن المصحف أنا تدقوان بسفي زنبركو باولوس إلو أي فلتنيو بتأملخ بتصوّت أويت بتأملخ زريعه يو نجزء رسول زريعة زنبر سلز نناون لومي زتفر على أن تسرح كنسره نغرينا نمدراوي من نهبرينا زغنا نجرجن كابت نسرح الصراح من النثنا نقدح أيجب أناني من النثنا قدح دلوه كاب قال أملاك كابت كريستوس يسوع زبلنا كابتنا أملاك نجرينا نجزء رسنا ديفاين كنجبرا زجب أنا كم باولوس لذي صحافينا إذا مصحف زيا بحنت حرك كم زفلت أنا باولوس بفقاد أملاك حواريا كريستوس باولوس بزوج زي نملقتاتو كصحيف كالوت مسو عقل قلتي سلز نبرو باولوسن سلوانوسن باولوسن تيموتيوسن نابلا نخالوت دما مسو زي لو عقل قلتي يتأكسو أم مصحف إفسون أم مصحف رومين ترايجن باولوس كالوت عقل قلتي مسو بشم أيتقسل سلازي زا إفسون نايت باولوس شم تراي إيو كم صحفاي نركب مالتو إخزيابير مسكن تقبلتي ملقت دما سب إفسوني بزابا زا مهبر زيا ممرعينا قال دهر بايتا نايزا كتما زيا كندري كتما إفسون أبلومي تركي أتركب كتمايا أبجزي باولوس إذا ملقت يبتة صحفة له جزي مالتيو إيجيا ماينر زبحال جزءات روم أبزي زنبرت يعني نايت جزءاتون وانا كتما زنبرت إفسون كابناي جزءات روم بملؤ كاب زنبرو كتماتات بقطر بزهي ويدما بpopulation ددحري كتما روم كالايتي زنبرت ببزو حزب زنبرا كتما بمدرن ببحرن دما اكسس لزنبرا وانا ناي نقدن مراخب زنبرت اورا كتما وانا كتما قداسيت كتما زنبرت اذا كتما زيا بزو فلت زقبرا بزو نقرات زنبرا كتما كابت هذا كنت أكس 50 شخص أكل سبك أكب زغير أنفيتي أتر كم ستاديوم عينت كفوت زغنا مالتيو زنبرا كتما كان دما إذا كتما زيها بغريك ديانا بلاتين دما أرتمس تبحال تاوت ويدما بيت مقدس زنبرا كتما أتبات زمل أو تاوت ناي ديانا فرا يجريو تباهينو سلاز أمر نابز بيت مقدس زي كاب كل عالم فرغ رخبو متان سبات نابزا كتمازيا يوحزونيرو بتوسخ دما إذا بيت مقدس وحس بوتا تباهينو سلاز أمن كتما إفسون زنبو نبرتين نبرتهم طريتهم جنزبهم أبت بيت مقدس يقمطوا نيرو بخال أزراربا أت بيت مقدس كم بانكون يقلقل نيرو مالتو مبار مهبر إفسون أبزا كتمازيا تسريتا مهبر إفسون أب حدش كدان أبي ترى زلوا كتما سلست مصحفتي ويدما مل اختتات نبزا كتمازيا تلاقيهم يوم إذا نزنا أزلنا إفسون كمون دما قداماي تيموتيوس كالاي تيموتيوس نبزا كتمازيا يم تصايفو تيموتيوس نا إفسون مهبر أجلجالي سلازنبره أب إفسون كلوي باولوس ملقتات تيموتيوس تنكلت ملقتات ناب تيموتيوس دل آخر من سلازين نبزا كتمازيا سلست ملقتات مسيوم الله مالتو مراف كلتن مراف سلستن رأي يوحنسون كندري كلنا نشو أتى محبرات زمت ملقتنيو تقدمت ملقتي كابزن شو أتى محبرات ناب إفسون بتلا آخرينيو كابزا بيت كريستيان ويدما كابزا كتمازياون زوج دبدب بيتات ونيو تاريخ بيت كريستيان كم زنقرنا يوحنس حواريا يوحنس أبدهراي زمنو
أب إفسون يزغمت زنبرة سلزي يوحنس وانجيل يوحنس تنسلست ملقطات نا يوحنس كابزا كتمازي وصي مالتو سلزي سلست مصحفتي نابزا كتمازي تصحيفيو أربعة مصحفت دما كابزا كتمازيا وصيو مسرارتا ناي إفسون بيت كريستيانون أب جبر حواريات مراف 18 كساب إسراء لوكاس قفز بلا بوتا هيبو بسلسة مرافات ناي إفسون مصحف تاريخ ويدما ناي إفسون محبر تاريخ أب جبر حواريات نركبينا سلازي مسرارتا محبر إفسون مفلات جبر حواريات مراف 18 من باب يدلي مالتيو كاب مراف 18 كساب إسراء زلو ጳውሎስ ካብ አንጾኪያ ቤተክርስቲያን እናተበገሰ ሰለስተ ሐዋርያዊ ጉዞታት ገይሩ እናገደ አኩለን ከተማታት ወንጌል እናሰበኸ ብድህሪው ድማ ማህበራት እናቆመ እናጀመረ እናመስረተ እናተኸለ ከምዝ ኸደ ነንብብና ስለዚህ ኣብቲ ካልኣይ ጉዞ ናይ ጳውሎስ ናብ አውሮፓ ዝሰገረሉ ማለት እዩ ናብ ከተማ አቴና ቆሮንጦስ ዜን ናይ ግሪክ ናይ አውሮፓ ከተማታት እዮም أبو سجيرو أقل كليو دحرة كملس كله بغتما إفسون جيرو تمليسو مالتو أب كورنثوس كله مالتو برسكلان أكيلاسن بحالو سبعين سبعين بمغنيات سدت كاب روم ناب كورنثوس يمزمو أب كورنثوس مس باولوس يرخبو نساتومون كم باولوس سرهم دكان مسفاي سلازنبرة حابيلهم كم تأمتوا مصحف قدوس ينقرنا مالتيو دحراي تتحيزهم ناب إفسون يخدو أب إفسون مسمصو أب تقداماي أجرو مالتيو أب بيت صلوت كيدو وانجيل كم زسبخه ينقرنا كن زدحانو سبات كم زلو من مصحف قدوس دنقرنا نقر يلن نقر كن باولوس ناب يروساليم كملس علن نيلو ناب يروساليم كملس كلو نزوم سبعين سبيتن كن أب كتما إفسون يحدقهم مالتيو دحر أبلوس دبحال أيهوداوي بقال اسكندريا بصحوفات دما سلطون سبعي ناب إفسون كم زمص ينقرنا إذا سب إزي كسبك كله بمنفس ميقو كسبك كله زوم برسكلان أكيلاسن يريو بتعم بمنفس ميقو يسبق نيرو نجر جن من قد كريستوس أتسبقو أيترد النيرو بزعبا نا يوحنس تنكأتيو زفلت زنبرة زوم سبعين سبيتن جن كمي سب كم زرم سمع كمي جركا كم تم حيشو زفلتو سبع سلزنا برو الدبابات عرمون كأسب بلوم نابجزا وزيدهم من قد كريستوس نساتهم كاب باولوس صبق تماهيرهم سلزنا برو صبق جيرهم أردي أمه سبع يزون صوفات سلطون ليك انت نبرة نجر جن تهوديو سلزي كابزوم سبعة يوم تماهيرو صبق جيرو من قد كريستوس كفلت كيلو مالتيو أبسالساي جوزو يوم بار كبر حواريات مرافع سرتة شقات كم زنقرنا باولوس كم اندقنا ناب كتما إفسون مسيو أبزق زيزي أبلوس ناب كورنثوس حاليفونيرو أسرت خلت تزخونو أمن تيركب أبزق زيزي دهراي يحطم بمنفس قدوس دو تمليهم يبلو نساتهم قل أو بزعبا منفس قدوس كمان سمينا أين فلت أنينا يبلوه بيوانس تمكت رايزة تتمكو يوم نيرو دهر بسم قويتانا يسوس كريستوس تتأميهم بمنفس قدوسون تمليهم بحدش قانقوا كم تزاربوا تنبيتاتهم كم تزاربوا ينقرنا مالتي أبيت صلوت آتيو باولوس أبزق زيزين سلسة ورحز أكل يمهر كم زنبرة مصحف قدوس ينقرنا دهر قد تقاوموا برتئوا كابيت صلوت تساقيقوا وزا بزق زيزي نتوم لك أمزامرتو فاليو أب إيرانوس أبزبحال بوتا كمهرهم جميلو نقلت عمتات زأكل أبتيرانوس باولوس ندك مزامرتي كسلتن كمهر يجمل أمنا أقل قلوت باولوس أبزق زيزي حادا ناي أقل قلوت ناي استراتيجي مكايرو نتبرغيبو مالتو باولوس أكلن كتماتات كم تقدن مخاد ونجيل مسباح بيت كريستيانات مجمار أهير ليون أبتيرانوس كوفيلو أقل قلتي بزوحات لك مزامرت كسلتن جميلو إزوم نسوس سلطنون دما أب بملا إسيا النهدو بيت كريستيان كجمرو وانجيل كسبكو جميرو بزمن قديو تن أب قبر حواريات أب قبر حواريات ديكونا أب رأي يوحنس مراف كلتن مراف سلستن تن ملغتات زمسألن شو أكتا مهبرات
ማለት ኤፌሶን ተቀዳሜትያ ተንሽዱሽተ ካልኦት እሱ ዘሰልጠኖም እዮም እናኸዱ ሽኡ እዘን አብያተ ክርስቲያናት ዝጀመሩ ከተማ ቆሎሴውን በኸምዘ አይነት መንገድያ ተመስሪታ ቆሎሴ ካብ ኤፌሶን በቀረባ ርሕቀት ትርከብ ከተማ ነገር ግን ጳውሎስ ከይዱ ከምዘይራአያ ንፈልጥና መልእክቱን ጽይፉላሎ ነገር ግን በአካል አብ ቆሎሴ ከይዱ አይፈልጥም አብ ኤፌሶን እንከሎ ዝመሃሮም እሱ ዘሰልጠኖ አገልገልቲኦም ነዘና አብያተ ክርስቲያናት ጀሚሮም እግዚአብሔር አምላክ ዘተመስገነ ይሁን አብዛ ከተማ ኤፌሶን ብዙ ተአምራት ኮይኑ ጳውሎስ ከም ተዝበልኩዎ አብ ጢራኖስ ተቀሚጡ ደቀ መዛሙርት የሰልጥን ነሩ እቶም ንሱ ዘሰልጥኖም ድማ እናኸዱ አብመላ እዚ ኤዥያ ማይነር ድባል ኩሉ ወንጌልና ሰበኹ አብያተ ክርስቲያናት ክጅምሩ ንርኢና ጳውሎስ አብዚ ኤፌሶን እንከሎ እዩ ካብ ዝባኑ ጨርቅና ወሰዱ ንሰባት እናጸለዩ ካብ ህማማቶም ዝፍውሱ ከሙን ድማ ምንጋፍ ዝሆነሎም ዝነበረ አብ ኤፌሶን ከሎ እዩ አብዚ ከተማ ኤፌሶን እዩ ድማ ደቀ አስቄዋ ድባሉ በቲ ጳውሎስ ድሰብኮ ስም ጎይታና ኢየሱስ ክርስቶስ ኢሎም ነድሓደ አጋንንት ዝሓዞ ዝነበሮ ሰብአይ ከናግፉ ድፈተኑ ነገር ግን እቲ አጋንንት ዝነበሮ ሰብአይ ሓይልዎም ቀጥቂጥዎም ጨርቃቶምን ክዳኖምን ቀዲዱ ከም ዝሰጎጎም መጽሐፍ ቅዱስ ይነግረና ክልተ ተጻራሪ ነገራት ናይ ጳውሎስ ክዳን ሰባት ይሕዊ ይፍውስ ካብ አጋንንቲ ሓራ ይገብር እዚኦም ድማ አይኮነን ሓራ ክገብሩ ምክንያቱ ናይ ጳውሎስ ነገር ንምድጋም እምበር አብ ገዛ እርሶም ዝተሰከምዎ ነገር ናይ ኢየሱስ ክርስቶስ ነገር ዝተረድኦም ነገር ሲ አይነበረን ጳውሎስ ብዝሰብኮ ኢየሱስ ኢሎም ንምድጋም ፈቲኖም ንሳቶም ግን ጨርቃቶም ክዳናቶም ቀዲዱ ቀጥቂጡ አባሪርዎ አብዚ አብ ኤፌሶን ውን 50 ሺህ ዘውፅ ናይ ጥንቆላ ንብረት መጻሕፍቲ አኪቦም ዘንደዱ አብዚ እዚ ምስኮነ ግና አነ ዲሜትሪዮስ ድባሃል አንጥረኛ ነአርጤምስ መቅደሳ ከምቱ ቁጽር እናበለ ብዙሃት ሰባት ቀስቂሱ በትስርሁ ስለዝመጾ ማለት እዩ ሰባት ናብ ጎይታና ኢየሱስ ክርስቶስ ይመጹ ስለዘለው እሱ ድማ አንጥረኛ ነአርጤምስ ድማ ጣዖታት ድሰርህ ስለዝነበረ ሰባት አኪቡ አመጽ አላ አዩ ዳራይ ተንሲኦም ብዙሃት ሰባት አብታ ከተማቲአ ምንዋጽ ኮነ ይብለና ብዙ በጣም ይዝገርመን ተአኪቦም ይብል መጽሐፍ ቅዱስ ከነግረና ሁሉ ንክልተ ሰዓት አክል ከቋረጹ አርጤምስ አባያ እናበሉ ጨደሩ ይብለና ነገር ግን ተሪና አርጤምስ ንእሽተያ ይሉ ሰበኸ ተዛረበ ቆይለ ነገር ግን እንታዩ ጎይታና ኢየሱስ ክርስቶስ ለተሰብከ ኢየሱስ ልዕል ክብል ከሎ ኢየሱስ ክስበክ ከሎ ኢየሱስ እትትክክለኛ ቦቱ ከሕዝ ከሎ ካልኦት ኩላቶም አማልክት እንታይ ይሆኑ ይንእሱ አብ እግርግር ምስኮነ ዳህራይ ተጻሐፋይ ናይታ ከተማቲ አመጽዩ ነቲ እግርግር ከም ዘዛሓሎ ነቲ አኺባ ከም ዝበተኖ ግብረ ሐዋርያት ይነግረና ማለት እዩ እምባር ማህበር ኤፌሶን በኸምዝ ዝመስል መንገዲ ብዙ ተአምራታት አብታ ከተማቲ አሆይኑ እታ ከተማ ተናዊጻ ብዙሃት ሰባት ናብ ጎይታ መጽዮም ንሳት ራይ ድማ ደይኮነስ እታ ከተማ ሀብ ንኻልኦት አብያተ ክርስቲያናት ንምጅማር ከም ብራንች ካብታ ከተማቲያ ንኽፈሪ አደ ቤተ ክርስቲያን አይነት ከም ዝኾነት ኢና ንርኢ እጁን ናብቲ ቁጥሪ ሓደ ማር ቅንቅጽል ከሎና ጳውሎስ በፈቃድ አምላክ ሐዋርያ ክርስቶስ ኢየሱስ ነቶም አብ ኤፌሶን ዘለው ቅዱሳን ይብል ቅዱሳን ጳውሎስ ነዚ መልእክቲ ዝጻሐፈሎም ኤፌሶን አመንቲ ቅዱሳን ይዝብሎም ዘሎ በክርስቶስ ኢየሱስ ንዝአመኑ ኩላቶም መጽሐፍ ቅዱስ ቅዱሳን በዝብል ሽም ዝጽውዖ ብዙ ጊዜ መጽሐፍ ቅዱስ ጳውሎስ ጥራይ ደይኮነ ካልኦት ጸሐፍቱን በክርስቶስ ኢየሱስ ንዝአመኑ ሰባት ቅዱሳን በዝብል ሽም ዝጽውዖ ብዙ ጊዜ ግን ካብቲ ባክግራውንድና ነዚ ቅዱሳን ዝብል ነገር ዝተፈለዩ ሰባት ዝዋሃብ ጌርና ንወስዶ ኢና ንኣብነት ኣብ ካቶሊካዊት ቤተ ክርስቲያን እንተወሲድና ዚ ቅዱስ ዝብል ሽም ሰለስተ መምዘኒታት ኣለዎ ነዚ ቅዱስ ዝብል ሽም ንምርካብ ሓደ እቲ ሰብ ብህይወት እንከሎ ቅዱስ አይባሃልን እዩ ካልኣይ
ህይወቱ ተመርሚሩ አርአያነት ዘለዎ ህይወት ዘለዎ ክኸውን ኣለዎ ተባሂሉ ይእመን ሳልሳይ ድማ ኣብ ህይወቱ እንተ ወሓደ ክልተ ተኣምራታት ዝተፈጸመ ኸውን ኣለዎ ቅዱስ ዝብል ሽም ክረክብ ኣብ ኦርቶዶክስ ቤተክርስቲያን ድማ ብዙሕ ግዜ ብምኽንያት እምነቶም መስዋዕትን ዝኾኑ እዩ ቅዱሳን ዝብል ሽም ዝወሃቦ ንኣብነት ኣብ 2015 በአይሲስ ኣብ ሊቢያ ተቀትሉ 21 ግብፃውያን ናይ ኦርቶዶክስ አመንቲ እታ ናይ ግብፂ ኮፕቲክ ቤተክርስቲያን ኦርቶዶክስ ቤተክርስቲያን ቅዱሳን ኢላ ፀዊዓቶም ጳውሎስ ግና ነዞም ብህይወት ዘለው ናይ ኤፌሶን አመንቲ ቅዱሳን እዩ ኣብ ምዕራፍ 2 ከም ዝብለናውን ብባህሪዮም እኳ ደቂ ቁጣ ዝነበሩ በክርስቶስ ኢየሱስ በመእማኖም ግን ሕጂ ቅዱሳን ይብሎም አሉ ኣብ መጽሐፍ ኤፌሶን 9 ጊዜ ዝኣክል በዝሽም እዚ ቅዱሳን ብዝብል ነዞም አመንቲ ይጽውኦም ኣብ ብሉይ ኪዳን ቅዱስ ንብዙ ነገራት ዝጥቀመሉ ቅዱስ ንቦታ ኸውን ይኽእል ታ ቅድስቲ ሃገር ቅድስቲ ከተማ ቅድስቲ ታ ቤተ መቅደስ ዘለዋ እንዳበለና ጸበበ ናብታ ቅድስተ ቅዱሳን ዝብሉን ይመጽእ ማለት እዩ ማዓልቱን ተሰንበት ቅድስቲ ፍሊት ማዓልት ማለት እዩ ሽም እግዚአብሔሩን ቅዱስ እዩ ስለዚህ በዋናነት ሐሳቡ ንእግዚአብሔር ዝተፈለየ ቅዱስ ስለዚህ ቅዱስ በግብሪ ዝርከብ ሽም ዘይኮነ በእምነት ወይ ድማ እቲ ናይ አምላኽ ምፍላይ እቲ ናይ አምላኽ ጻውዒት ናይ እምነት ምላሽ ንዝሓቡ ሰባት ቅዱሳን ይብሎም ማለት እዩ እዚ ቅዱሳን ከማን ነቲ ሰናይ ግብሪ ንሞቲቬሽን ድማ ይጥቀመሉ ጳውሎስ ንሰብ ቆሮንቶስ ብጣዕሚ ብዙ ክፉ ነገር ዝነበሮም ሰባት ቅዱሳን ይጸውይዎም እዩ ነገር ግን ድማ መቅደስ ናይ እግዚአብሔር ስለዝኾንኩም ማህደር ናይ እግዚአብሔር ስለዝኾንኩም ቅዱሳን ስለዝኾንኩም ሲ እቲ ቅዱስ ናብራ ድማ ንበሩ ዝብል ከም ሞቲቬሽን ድማ ይቀርበሎም እዩ በዚ ሐሳብ እዚ የላዓሎ ሞቲቬት ድማ ይገብሮም ቅዱሳን ምስበለ በክርስቶስ ኢየሱስ ድማ ይብል ኣብ ኤፌሶን ዘለው ቅዱሳን በክርስቶስ ኢየሱስ በክርስቶስ በተመሳሳለይ አገላለጻ ብኡ በኢየሱስ ዝብሉ አይነት ማለት እዩ ዝብሉ ቃላት ጳውሎስ አዘውቲሩ ዝጥቀመሉ ጥልቅ ዝኾነ መንፈሳዊ ትርጉም ዘለው ቃል ኣብ ሐድሽ ኪዳን ዛ ቃል እዚኣ 100 ጊዜ ዝኣክል ተጠቂሰያ ኣብ መጽሐፍ ኤፌሶን ድማ 30 ጊዜ ነዛ ቃል እዚኣ ንረኽባ ኢና ካብ አምላኽ ድርከብ ጽድቂ በረኸት ኩሉ በክርስቶስ ኢየሱስ እዩ ዝርከብ ነናውና አምላኽ እንቅርቦ ነገር እንተሎ ብኡ በክርስቶስ ኢየሱስ ኢና እንቅርብ ነዚዩ ዕብራውያን ምዕራፍ 13 ቁጥር 15 በአር ብኡ ንአምላኽ ኩልሳ መስዋዕት ምስጋና ማለት ንስሙ ዝእመና ፍረ ከናፍር ንቅርበሉ ዝብል ስለዚህ ብኡ በክርስቶስ ኢየሱስ ኢና ትሁሉ ካብ አምላኽ ዝረኸብናዮ ነገራት ዝረኸብና ንህናውን ክንህብ ከለና ናቡን መጽኸለና በክርስቶስ ኢየሱስ ኢና ንመጽእ እዛ በክርስቶስ በኢየሱስ ትብል ድማ ካል ሐሳባ ድማ እንታዩ እቲ መንበሪና ድማ አብዩ አድራሻና አብ ክርስቶስ ኢየሱስ አብ ኢየሱስ አብ አቲና ለና ስለዚህ አማኒ ክልተ ገዛ ይዘሉ አደ አብታ ዝነብረሉ ከተማ ተኻላይ ድማ አብ ክርስቶስ ኢየሱስ ይዝነብር እግዚአብሔር አምላኽ ዝተመስገነ ይሁን ቀጥሉ ድማ እንታይ ብሎ በክርስቶስ ኢየሱስ እሙናት እጂ በክርስቶስ ኢየሱስ እሙናት ነቶም ኣብ ኤፌሶን ዘለው ቅዱሳን በክርስቶስ ኢየሱስ ድማ እሙናት ይባላሉ እዞም ቅዱሳንን እሙናትን ዝተፈላለዩ ክልተ ሰባት አይኮኑ እዞም ቅዱሳን እዮም ከም እንደገና ድማ እሙናት ድብሎም ደሎ ማለት እቲ አምላኽ ዝጸውኦም ጻውዒት ተቀበሉ ምላሽ ዝሃቡ እሙናት በእምነት ናቡ ዘአተው ዝቀረቡ ሰባት ማለት እዩ ቁጥር 2 ተሰላምታ ድማ ከም ዝተብል ካብ እግዚአብሔር አቦናን ካብ ጌታና ኢየሱስ ክርስቶስን ጸጋን ሰላምን ምሳኻትኩም ይሁን ይብል ጸጋን ሰላምን ምሳኻትኩም ይሁን ዝብል እዚያ ናይ ጳውሎስ ሲግኒቸር ኣብ 13 መጽሐፋት መልእክታት ናይ ጳውሎስ እዛ ቃል እዚኣ ንረኽባ ኢና ናይ ጳውሎስ ጽሑፍ ናይ ጳውሎስ ምዃኑ ዝፍለጥ ከመላለይ ናይ ጽሑፋቱ ገይሩ ዝጥቀመለ ከዛ ነፈድማ ኩሉ ጊዜ
نزا سلام تقدقس كله مجمريا ጸጋያ تمصل بدهريو دما سلام ካብ እግዚአብሔር ምስ እግዚአብሔር ሰላም አለውና አብና ሐደሩን ሰላም አለውና ኣብ ዝቀጽል ግዜ ክንመሃሮይና ኣብ ምዕራፍ 2 ንጎኑ እንድተረኽበ ሰላም አለው እዚ ሰላም እዚ ተረኽበ ብጸጋ ናይ እግዚአብሔር ብጸጋ ናይ ክርስቶስ እዩ ምስ አምላኽ ተአሪቕና ሕጂ ሰላም ዘሎና ምስ ኩሉ ሰቡን ሰላም አለውና እግዚአብሔር አምላኽ ዝተመስገነ ይሁን ሰላም ንኣኻትኩም ይሁን ልሙድ ናይ አይሁዳውያን ሰላምታይ ሰላም ወይ ድማ ሻሎም ብኩሉ ደሃን ምዃን ሙሉእ ምዃን በረኸት ዘጠቃልል ቃል ብጸጋ ድሂና ምስ አምላኽ ሰላም አለውና አመንጎ አሕዛብን አይሁድን አመንጎ አመንቱና ሐድርና ሰላም አለውና እምባር እዛ መልእኽት እዚኣ ክትጅመር ከላ ምዕራፍ 1 ቁጥር 1 ቁጥር 2 በሐፂሩ بفقاد እግዚአብሔር ሐዋርያ ዝኾነ ጳውሎስ ካብ አምላኽ ጸጋን ሰላምን ናብ ተቀበሉ ናብ ኤፌሶን ቅዱሳን በክርስቶስ ድማ እሙናት እተጻፈት ደብዳቤያ እግዚአብሔር ይባርኩም ኣብ ዝቀጽል ሰሙን ታ ካልአይቲ ክፍልና ድማ ክንቅጽልና ክሳብ ሾ ሰላም ቀኒዩ እግዚአብሔር ይባርኩም